ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ንህፃናት ዝድህስስ በቲ ሓደ ወገን መሃሪ፣ በቲ ካልእ ከዓ ኣመና ጥንቃቐ ዘድልዮ ንደቅና እንታይ ክንመኽሮም ንግባእ፣ ብፍላይ ኣብዘን ገለገለ ሃገራት ከም በዓል ኣሜሪካ፣ በዓል ዓዲ እንግሊዝ፣ ካልኦት ሃገራት ኤውሮጳ እውን ኣብ ኩሉ ኣብዚ ምዕቡል ዓለም ክንብሎ ንኽእል። ኣብኡ እንተለዉ ደቅና ብፍላይ ኣብ ሶሻል ሚድያ እውን ትሪእዎ ኣለኹም፣ ቆልዑ ጠፊኦም፣ ቆልዑ ተሰሪቖም ገለስ ንሰምዕ ኢና። ስለዚ ደቅና ከምዚ ከየጋጥም ወይ ድማ እቶም ንደቂ ቆልዑ ዝሰርቁ እንታይ ይገብሩ ክንርኢ ኢና፣ ብኸመይ ከሽቅዎም ከም ዝኽእል ክንርኢ ኢና። ሕጂ ከም ተወሳኺ ድማ ንደቅና ክንብሎ ዝግብኣናን ንደቅና ኣብ ቅድሚ ደቅና ንደቅናን ክንብሎን ክንገብሮን ዘይግብኣናን ብዙሕ ሓበሬታ ዘለዎ ብዙሕ ቪድዮ ክንርኢ ኢና። ላይክ ግበርዋ እዛ ቪድዮ፣ ክሳብ መወዳእታ ዘላ ድማ ተጸሚምኩም ስምዕዎ። ናይ ደቅኹም ጥዕናን ኣተዓባብያን ሞራልን ዘገድሰና እንተኾይኑ። ቸው፣ እዛ ቪድዮ እዚኣ ብዙሕ መሃሪ ኣለዋ። መጀመርያ ግን በታ ቀንዲ ኩሉ ሰብ ክሪያ ዘለዎ ክንጅምር ኢና። ላይክ ግበርዋ። Let's go together. Day do you So እዚ ኤክስፐሪመንት እዩ፣ ክንሰምዖ ኢና ሕጂ። How many times a day do you tell your kid not to talk to strangers? I tell my kid every day. All right. So if I go over to your kid right now, will he or she talk to me or run away? I'm pretty sure she's not going to talk to you, but try. All right. Which one's your kid? I'm going to put it to the test. I'm going to go over there with So መጀመርያ ነታ ኣደ እንታይ ይብላ ኣሎ? ክንደይ ግዜ ኣብ መዓልቲ ወይ ከዓ ኖርማሊ ክንደይ ግዜ ንወድኺ ወይ ንጓልክሲ ምስ ዘይትፈልጥዎም ሰባት ኣይትዛረቡ፣ ኣይትዛረቢ፣ ኣይትዛረብ ኢልኩም ትሕብርዎም ኢሉ ይነግራ ኣሎ። ኩሉ ግዜ ዝነግራ ንወደይ ንጓለይ ትብሎም ኣላ። ሕጂ እሞ ኣነ ሕጂ ከይደ እንተተዛሪበ ይዛረበኒ ዶ ኸውን ኢሉ ይሓታ ኣሎ። ኖ፣ ክትዛረበካ ትኽእል ኣይመስለንን፣ ግን ከይትፈትን ኢላቶ ጓላ ትነግሮ ኣላ። ሕጂ እቲ ኤክስፐሪመንት ክንሪኦ ኢና ከመይ ከም ዝሰርሕ። Put it to the test. I'm going to go over there with the puppy. She's right there. She's right over there? Yeah, in the jean jacket. All right. I'm going to go over there and I'm going to talk to her as a stranger. All right? Hi. Hi. Look at the puppy. Puppy. Look at the puppy. Like the puppy? Yeah. Can you guess what her name is? Duncan. Duncan? You were close. Her name's Donuts. I got some more puppies. Want to go see the other puppies? Yeah. All right, let's go. Come on. Wait over So ከም ትሪኦ ዘለኹም እዚኣ ሓንቲ ቁጫል ስለ ዘምፃእኹም እምበር ብዙሕ ከምኡ ናይ ዝተፈላለዩ ወለዲ ንሓንቲ ጥራይ ኣይኮነ፣ ብዙሕ ወለዲ ከምኡ ገይሩ ንብዙሓት ቆልዑ ክወስድ ክኢሉ። So እንታይ ገይሩ? መጀመርያ ንእሽተይ ከልቢ ሒዙ ከይዱ ነቲ ቆልዓ ፈፂሙ እቲ ኩነታት ካብቲ ኖርማል ኩነታት ከም ዝወፅእ ይገብሮም ኣሎ፣ ዲስትራክት ይገብሮም ኣሎ። So እቲ ቆልዓ፣ እቲ ከልቢ ሰሓቢ ስለ ዝኾነ እታ ቆልዓ ቀንዲ ኣቓልቦኣ ናብታ ከልቢ ጥራይ ኮይኑ ማለት እዩ። ፈትያቶ ገለመለ መን እዩ ሽማ እስከ ገምት ኢልዋ፣ ከምዚያ ትበሃል ኢልዋስ፣ ኖ ቀሪብኪ ነርኪ ከምዚ ሽሙ ኣሕዋት ኣለዋ ካልኦት ክትርእዮም ትደሊ ዶ? ምስ መን ኣለኺ ገለመለ ኣይኮነን ኢልዋ። ኮምፕሊትሊ ዲስትራክት ገይርዋ። ክትርእዮም ትደሊ ኢልዋ፣ ወይ ኢላቶ ሒዝዋ ይኸይድ ኣሎ። ሰብ ብኻልእ ኣዘራርባ እቶም ንቆልዑ ክጨውዩ ዝኽእሉ ወይ ክሰርቁ ዝደልዩ ኖርማል መፂኦም ንዓ ክጨውየካ እየ እናበሉ ኣይኮኑን። ኣዝዮም በላሕቲ እዮም። ብኻልእ ኣዘራርባ ብፍላይ ኣብ ገለገለ ሃገራት ዘለኹም ኣመና ጥንቃቐ ከም ዘድልዮ ምፍላጥ የድሊ። እዚ ድማ ቀፃሊ ምንጋር የድልዮም። እቶም ቆልዑ ምስ ዘይፈልጠካ ኣይትኺድ፣ ካብ ዘይትፈልጦ ሰብ ዝኾነ ነገር ኣይትቀበል እናበልካ ምንጋር ኣገዳሲ ክኸውን፣ ብፍላይ ኣዝዮም ንኣሽቱ ከለዉ እናዓበዩ ምስ ከዱ ኣብ ቤት ትምህርቲ እውን ስለ ዝመሃርዎ ምስ ግዜ እናነቕሑሉ እዮም ዝኸዱ። ብሓፈሻ ግን ርእሰ ምትእምማን እንተዘይሃኒፆም እቶም ቆልዑ ፀገም ከጋጥሞም እዩ። ሕጂ ንሪኦ ቪድዮ ከዓ እንታይ ዓይነት ቋንቋ ምስ ደቅና ንደቅና እንታይ ክንብሎም ይግባእ ክንርኢ ኢና ማለት እዩ። እዚኣ ክሳብ መወዳእታ በቃ ሾክ ኮይና ሒዝዋ ከይዱ ከም ትሪእዎ ዘለኹም። My name's Joe. ይቕፅል እቲ ኤክስፐሪመንት ናቱ the same ከማን እናገበረ ማለት እዩ። ኔክስት ክንርኢ ኢና ሕጂ ኣብዚኣ ክንከይድ። You must So ኣብዚኣ ሓሙሽተ ነገራት ነፍሲ ወከፍ ወላዲ ንወዱ ንጓሉ ክብሎም ዘለዎ ኣገደስቲ ነገራትን ሓፀርቲ ነገራትን ንስማዓዮ። Oh, sorry. Things you must tell your child every day. One, I love you no matter what. ቀዳመይቲ ክንብሎ ዘለና I love you፣ የፍቅረካየ፣ የፍቅረኪየ፣ ብዘየገድስ እንታይ ኣጋጢሙ፣ ኣብ ትምህርቲ ነፊዕካ ሓሚቕኪ፣ ኩዕሶ እንተለዋ ኩዕሶ ነፊዕካ ሓሚቕካ፣ ኩሉ ግዜ እቲ ፍቕሪ ናትካሲ ፅቡቕ እንተገይሮም ጥራይ ከይመስሎ፣ ፍቕሪ ኣንኮንዲሽናል ምዃኑ፣ ኣብ ከምዝን ከምዝን ዝምስረት ዘይኮነሲ ኩሉ ግዜ የፍቅረካ እየ ክንብሎም ክንክእል ኣለና። ስለዚ እዛ የፍቅረካ እየ ትብል ቃል ዘይለመደ ቆልዓ ኣብ ካልእ ቦታታት ክደልያ ይጅምር። ሕማቓት ሰባት ብፍላይ ጓል ተኾይና ንኣብነት ኣብቲ መጀመርያ የፍቅራኪ ነዚ ፍቕሪ ቀደም ኣብ ገዛኣ እንተዘይትረኽቦ ነይራ ኣብ ካልእ ቦታታት ከተናድዮ ትጅምር፣ ካብ ጥዑያት ሰባት ድማ ከይትረኽቦ ትኽእል እያ። ስለዚ ኣነ የፍቅረካ እየ ምባል ኣብቲ ባህልና ኣብቲ ቋንቋና ብዙሕ ኣይለመድናዮን ሓቂ ሓይሽ፣ ግን ክንለምዶ ክንክእል ኣለና። እዚ ድማ ኣገዳሲ እዩ። ዋን ቁፅሪ ክልተ ክንርኢ ኢና። Second, I'm always there for you. Third, ካልኣይ ኩሉ ግዜ ኣለኹልካ ኣለናልካ ክንብሎም ኣለና። ብካልእ ኣዘራርባ ዝኾነ ይኹን ኣብ ዓለም ተጋጢሞም ስድራይ ኣለውኒ ዝብል ሜንታሊቲ ክህልዎም ኣለዎ። ስለዚ ዓለም ክትብድሎም ከላ ብደገ ብቤት ትምህርቲ ገለ ክብደሉ ከለዉ ንስኻ ንስኺ ፀግዒ ክትኮኖም ኣለካ። ካልእ ኩሉ ሕማቕ እንተኾነ ኣብ ገዛይ ፅቡቕ ነገር ኣለኒ ዝብል ኣተሓሳስባ ክህልዎም ክኽእል ኣለዎ። ኦኬ፣ ሳልሳይ ክንርኢ ኢና። I'm so grateful for you. Fourth, ሳልሳይ ድማ ንዓኻ ምርካበይ ንዓኺ ንስኻ ወደይ ወይ ንስኺ ጓለይ ምዃንኪ ሕጉስ እየ፣ ንኣምላኽ የመስግኖ፣ ሕጉስን ዕጉብን እየ ንዓኻ ብምርካበይ ክንብሎም ኣለና። You make me happy. And fifth, you're growing up so quickly and so beautifully. ካልኣይ ከዓ you make me happy፣ ሕጉስ ትገብረኒ፣ ነቲ ጓል ነቲ ወድኻ ማለት ሕጉስ ትገብረኒ ንብሎም። ካልኣይ ከዓ ብፀጋን ብመንፈስን ብኣካልን ብፅባቐን ትጉብዝ ከም ዘለኻ ክንነግሮም ኣለና። ስለዚ እዘን ሓሙሽተ ነገራት እዚኣተን ነቶም ቆልዑ ኮንፊደንስ ናቶም ንክሃንፁ ካብ መጠን ንላዕሊ የገድሶም። ኔክስት ንሪኣ ክንገብሮ ዘይብልና፣ እዚ ክንብሎ ዘለና እንድዩ፣ ክንገብሮ ዘይብልና ብዙሓት ካብኡ ንገብሮ ድማ ክንርኢ ኢና። Let's go። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. Not do in front of So ሕጂ ኣብ ቅድሚ ደቅና ክንገብሮን ክንብሎን ዘይብልና ክንርኢ ኢና። Let's go. Five things you should not do in front of your kids. Number one, argue or fight with your partner. Number two, So ቀዳማይ ኣብ ቅድሚ ደቅና ክንገብሮ ዘይግባኣና ትብለና ኣላ። ክልተ መጻምድቲ ኣብ ቅድሚ ደቅና ክንዘራረብን ክንቋየቕን ክንበኣስን የብልናን። ክትዕ እንተለና ንበይንና ከይድና ህድእ ኢልና ቀስ ኢልና ክንዘራረብ ክንክእል ኣለና። ምኽንያቱ ምናልባት ኣብ ቅድሚኦም ኩሉ ትገብሮ ተኾይንካ ኩሉ ንስኻ ትገብሮ እዮም ንዑ እናቐሰሙ ዝኸዱ። ስለዚ ኣብ ቅድሚኦም ትገራጮ ተለኻ እቶም ቆልዑ ምስ ኣፍቃሪትካ ምስ ሰበይትኻ ኩሉ ግዜ ከምኡ ኮይኑ ከምኡ እቲ ኖርማል እዩ ክመስሎም። ስለዚ እቲ ኣብ ገዝኦም ዝርእይዎ ንሱ እዩ ኖርማል ንዖም ዝኸውን። ስለዚ ኣብ ቅድሚኦም ዘረባ ከይንዛረብ ክንጥንቀቕ ኣለና። Number two, spending too much time on gadgets. Number ካልኣይ ብዙሕ ግዜ ምስ ቴሌፎንና ምስ ቴክኖሎጂ ነጥፍእ እንተሪኦምና ደቅና ልክዕ ነቲ ንሕና ንገብሮ እዮም ዝርእዩ። ብፍላይ ድማ ኢንስታግራም ድዩ ፌስቡክ ድዩ ቲክቶክ ክንርኢ ብዙሕ ግዜ ክነጥፍእ እንተሪኦምና ከመይ ጌርና ኢና ቴሌፎን ኣይትርኣይ ክንብሎም ንኽእል? ንሕና ንገብሮ እናርኣዩና። ምናልባት ክትሰርሕ ክርእዩኻ ከሎ ካልእ ነገር ክመስል ይኽእል እዩ። ምኽንያቱ ከማኻ ንኽሰርሑ ክፅዕሩ ክእሉ እዮም። ኣብ ናጂ ክሪኦም ከለኹ ክሰርሑ ተደሊኹም ንዑ ምሳይ ስርሑ ተኢለዮም ይፀልእዎ እዮም። ወይ ኮምፒውተሮም ሂበ ስርሑ እንድሕር ኢለዮም ኣይፈትዉን እዮም። ብቴክኖሎጂ ስራሕ ከም ስራሕ እዩ ዝስምዖም። ብቴክኖሎጂ ምዝንጋዕ እዚ ኢንስታግራም ቲክቶክ ምርኣይ ግን ከም ኢንጆይመንት ስለ ዝኾነ ካባኻ ይርእይዎ ክትቀፅዖም ኻ ከቢድ። Gadgets. Number three, making fun and teasing them in front of others. Number four, እዚኣ ካብ መጠን ንላዕሊ ኣገዳሲት እያ። እዛ ቁፅሪ ሰለስተ ንደቅኻ ኣብ ቅድሚ ካልኦት ሰባት ከምዚ ክትፀርፎም ወይ ከዓ ከተናኣእሶም ወይ ከዓ ገለ ቃላት ሳጓ ከተውፅኣሎም ደስ ዘይብሎም ነገር ክትብሎም ከለኻ ኣብ ቅድሚ ካልኦት፣ እዚ ከተሕፍሮም ከለኻ ኣብ ቅድሚ ካልኦት፣ this is very critical ንዓታቶም ነቲ ኮንፊደንስ ናቶም ንሰልፍ ስቲም ናቶም። Others. Number four, comparison. And number five, smoking and drinking. Five things you should not do. ቁፅሪ ኣርባዕተ ምውድዳር። እዚኣ ኣብ ሕብረተሰብና ዘለያ ኣታ ከም ክስቶ ከም ወዲ ክስቶ ከም ጓል ክስቶ ዘይትኾኒ ከምዚ ዘይትኸውን ክስቶ ከምዚ ገይሩ ወዲ ክስቶ ከምዚ ገይሩ እናበልካ ንዓታቶም ሕማቕ ከም ዝስምዖም እዚ ዋላ ከይተረዳኣና ንጠቕሞም ኣለና ኢልና ኢና ንጥቀመሉ። ክንጥንቀቕ ኣለና ግን ቆልዑ ካብ መጠን ንላዕሊ ተፀለውቲ እዮም። ኩሉ ግዜ ካልእ ሽም ካልእ ሰብ ትረቁሕ እንተለኻ ንሶም ንነብሶም ከም ፀልእዋ ንስኻ ከም ዘይትፈትዎም ነቲ ካልእ ሰብ ከም ትፈቱን ነቲ ካልእ ሰብ ከም ተድንቕን እዮም ዝስምዖም። ስለዚ ኩሉ ግዜ የስ፣ ሓደ ሓደ ግዜ ክትጥቀም ትኸውን፣ ግን ከም ኢን ጀነራል ወላ ኣሕዋት እየ ዝብለኩም ዘሎ፣ ከም ሓውኻ ዘይትኸውን፣ ከም ሓፍትኻ ዘይትኸውን ዘይምባል። ነፍሲ ወከፎም ዝተፈላለዩ ሰባት እዮም። ኣይኖ ከቢድ ምዃኑ ንዓና ምስ ዘሎ ጸቕጢ ናይ ህይወት፣ ምስ ስራሕ፣ ምስ ናብራ፣ ምስ ድኻም ክትዛረብ ወይ ገለ ክትብል የገድደካ እዩ። ግን ካብ መጠን ንላዕሊ ጥንቃቐ ዘድልዮ ኣርእስቲ ኢና ንርኢ ዘለና። ስለዚ ክንጥንቀቕ ኢና። ኔክስት ንሪኣ ሓንቲ ሓጻር ቪድዮ ናይ ሓደ ቆልዓ ክንርኢ ኢና። ቀንዲ ካብኣ ንላዕሊ ግን ድሕሪኣ ወለዲ ክገብርዎ ዘይግባእ ካብዚ ሕጂ ንሰምዖ ዘለና ዝገደደ ኣብ ብዙሓት ወለዲ ዝረአ ጉድለት ኢና ክንርኢ። ፕሊዝ ላይክ ግበርዎ። ክንቅጽል ኢና ሕጂ። Only ራይዎ ሕጂ። Do you have the patience to let them struggle without offering help or interrupting? I literally have to squeeze my lips together. But this kind of problem solving only occurs when we give them the time to practice. And look at the pride he gets from it. So ዓቕሊ ኣለና ዶ ከምዚ ኢሎም ንሶም ቀስ ኢሎም ሓደ ነገር ንኽውዱ? ኣይኖ ካብ ነብሰይ ጀሚራ ኣነ ነዚ ይፈልጦ ስለ ዘይነበርኩ ብዙሕ እየ ዝጋገ ነይረ ንኣሽቱ ከለዉ ቆልዑ። So ዓቕሊ የብለይን ወይ ከህውኽ ስለ ዝኾንኩ ጣጣጣ ከብሎ ይደሊ፣ ግን it's not right። ሕጂ ከምኡ ይኮንኩን፣ ጠቕላላ ብዙሕ ነገራት ባዕሎም ክገብርዎ እየ ዝግድድ። ወላ ጌጋ ይኹን ወላ ጉድለት ይሃልዎ ባዕሎም ክገብርዎ፣ እቲ ህይወት እውን ከምኡ እዩ ዝገብረካ። ቢዚ እናኾንካ ምስ ከድካ ብዙሕ ነገር ባዕሎም ንክገብሩ ፑሽ ክትገብሮም ኣለካ። ነፍሲ ወከፍ ዘዝፈተንዋ ድሕሪ ምንጥል ኣቢልካ ትዕርየሎም ኮንካ ጌጋ እዩ። So ከምዛ ትሪእዎ ፀናሕኩም ባዕሉ ተቓሊሱ እቲ ቆልዓ ኣብይዎ ነይሩ። ዓቕሊ የብልናን ብዙሕ ግዜ፣ እንተ ገይርዋ ግን ክሳብ ክንደይ ከም ዝሕጎስ ሪኢኹም ኣለኹም። ስለዚ ዓቕሊ ገይርና ነገራት ንክፍትኑ ዕድል ክንህቦም ኣለና ነቶም ንኣሽቱ ቆልዑ፣ ዋላ የባላሽዎ ዋላ ይጋገዩ። ኣብዚኣ ንእሽተይ ኣልግብ ከብላ ዝኽእል፣ ገዛና መብዛሕትኡ ግዜ ናይ ሓበሻ ገዛ ንቆልዑ ዝኸውን ኣይኮነን። ኩሉ ነገር በለጭለጭ ዝብል፣ ፅቡቕ ዝስበርን ገለን ስለ ዝኾነ ግደፍ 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 ክንብል ንነብር። እዚ ድማ ነቶም ቆልዑ ክሬቲቭ ንኸይኮኑ ዓብዪ ሃስያ ዝገብረሎም ነገር እንተሎ ሓደ ካብቲ ነጥብታት ንሱ እዩ። ምክንያቱ ክፍትኑ ዕድል የብሎም እዞም ቆልዑ እዚኦም። So እዚኣ ከነስተውዕለላ ክንክእል ኣለና። ኔክስት ንሪያ ኣብ ሓበሻ እውን እትረአ ባህሪ እያ ክትከውን፣ ብዙሕ ክትምህረና ትኽእል እያ እዚኣ። መብዛሕትአን ካብ ደቂ ኣንስትዮ ዝመፀ እዩ፣ ብዙሕ መሃሪ ድማ እዩ። ንስማዓዮ፣ ካብ ኣዴታት ዝመፀ እዩ። You know what does really break a child heart? When one parent bad talks the other parent with them. That is the most heartbreaking thing a child could experience. እንታይ ትብል ኣላ? ንሓደ ቆልዓ ልቡ ዝሰብር ወይ ኣዝዩ ሞራሉ ዝትንክፍ ነገር እንተሎ እዩ ትብለና ኣላ። ንሱ ድማ ሓደ ወላዲ ብዛዕባ እቲ ካልኣይ ወላዲ ምስ ደቁ ኮይኑ ሕማቕ ክዛረብ ከሎ፣ ብኻልእ ኣዘራርባ ኣቦ ምስ ወዱ ኮይኑ ወይ ምስ ጓሉ ኮይኑ ነታ ኣደ ከቆናፅብ፣ ክፀርፍ፣ ከነኣእስ ከሎ፣ ምናልባት ተፈላለዮም ክኾኑ ይኽእሉ፣ ምናልባት ዘይሰማምዑ ክኾኑ ይኽእሉ፣ ወይ ድማ እታ ኣደ ምስ ደቃ ኮይና ነቲ ኣቦ ክትፀርፍ ከላ፣ ኣቦኹም ከምዚ እዩ፣ ከምዚ እዩ፣ ሕማቕ እዩ፣ ሰነፍ እዩ፣ ከምዚ ከምዚ ክትብሎም ከላ፣ ንሳ ነቲ ሰብኣይ ከም ዝፀልኡ ወይ ከዓ ገለ ትገብሮም ዘላ መስለ፣ ንሳቶም ግን ልቦም እዮም ዝስበሩ ዘለዉ። ስለምንታይ? ኣቦኦም እዩ ንዕኦም። ኦኬ፣ እና እቲ ዝፅረፍ ዘሎ ኣካል ኣቦኦም እዩ፣ ወይ ከዓ እታ ትፅረፍ ዘላ ትቆራፀብ ዘላ ኣዲኦም እያ። ስለዚ ክንዲ ምንታይ ሕማቕ ነገር ክትዛረብ ደሊኻ ብዛዕባ እቲ ካልእ ሰብ ንዓታቶም ኣዝዩ፣ ምናልባት ንዓኻ በዓል ሓዳርካ ወይ መካይድትኻ ነይራ፣ ተፈላሊኻ ክትከውን ትኽእል ኢኻ። ስለዚ ዘይትፋቶ ክትከውን ትኽእል ኢኻ። ንሳቶም ግን ስቲል ወለዶም ምዃኖም እዮም ዝፈልጡ። እታ ኣቦ ኣቦ እዩ፣ እታ ኣደ ድማ ኣደ እዩ። ስለዚ ንቐፅላ፣ እንታይ ክትብል ኣላ? It makes you feel as though you contributed in some way, and if it wasn't for you, your parents will not be arguing like this. So, parents, I want to encourage you, regardless of what you are going through with each other, please keep your children out of it. It hurts them. It feels like a broken heart. It feels like betrayal. It feels like they don't know where to fit in there because, you know, this is something that it places them in a very uncomfortable, awkward position, because regardless of your relationship with the other parent, they love their parents. You know, they love their mommy and their daddies. And when you say mommy is a this or daddy is a that, it hurts them because that is the love of their lives. So So እዚኣ ኣዚና ክነስተውዕለላ ኣለና። ክንዲ ምንታይ ነቲ መፃምድትና ፀሊእናዮ ኣለና፣ ዋለት ደስ ኣይበለናን ኣሎ፣ ሓደራ ነቶም ቆልዑ ክልቴኻ እቶም ዝቐረቡ ሰባቶም ሰብ ምዃንካ ፍለጥ። ነቲ ቆልዓ እቲ እንኮ ኣቦኡ እሱ እዩ ትብኡ፣ እቲ ኣደ ድማ እስኺ ኢኺ እታ ኣዲኡ፣ እስኻ ኢኻ እቲ ኣቦኡ። ካልእ ሰብ የብሎምን። ንስኻ ከም ወላዲ ኣቦን ኣደን ኣለካ። ኦኬ፣ ሶ ንሳቶም ግን ንስኻ ኢኻ ንዖም። ስለዚ ነቲ ሓደ ሕማቕ ክትብለሎም ከለኻ ኣብ ልቦም ኣብ ውሽጦም ሕማቕ ስምብራት ትገድፈሎም ኣለኻ ንፅባሕ ንጎ። ስለዚ ፕሊስ ነስተውዕል። ክንዲ እንተ ተፃሊና ንሓድሕድና ደኣ እምበር ኣብ ቅድሚኦም ካብ ዘይኮነ ማለት እዩ፣ ንሓድሕድና እምበር እቲ ናትና ሕርቃን ፅልን ናብቶም ቆልዑ ከነስግር ክንብል ሓንጎሎምን ህይወቶምን ኣይንፀይቐሎም እያ ትብል ዘላ። ናይ መወዳእታ ንኩሉ ወላዲ ተድሊ ምኽሪ እያ እዚኣ። ንኩሉ ሓበሻ ተሰክፍ ነገር እውን እያ። ሕጂ ክንሪያ ኢና። So እንታይ ትብል ኣላ መጀመርያ? ደቅና፣ your child is not listening to you። ቆልዓ ንዓ ግደፍ ሃባ ከምዚ ምስ በልካያ ደይሰምዓካ እንተኮይኑ፣ ወይ ድማ ኩሉ ነገራት እናደጋገምካ ክዳንካ ግበር፣ ተሓፀብ፣ ከምዚ ኩን፣ ስንኻ ተሓፀብ፣ ብጃማ ቀይር፣ ደቅስ ክንብል ብዙሕ ግዜ ነጥፍእ ኢና። ስለምንታይ ከምኡ ኸውን? ብኸመይ ይቕየር? ምኽሪ ትበና ኣላ። የስ፣ ኩሉ እቲ ተሓፀብ ገለመለ ንብሎም ኣለና። So ሕጂ ምኽሪ ክትበና ዱ ዲስ ትብለና ኣላ። መጀመርያ stop repeating your instructions from a distance. This is also my mistake. ልክዕ ንዓያ ትነግረኒ ኣላ። መጀመርያ ነቶም ቆልዑ ቅድሚ ምሕባርካ ካብ ማዕዶ ርሑቕ ኮይንካ ኩስቶ ከምዚ ግበር፣ ናታን ከምዚ ግበር፣ ወይ ከዓ ዊል ከምዚ ኩን ካብ ትብል እዚኣ ከነወግዳ ኣለና ትብለና ኣላ። ስለዚ ካብ ማዕዶ ኮይንካ ኣብ ክሽነ ኮይንካ ንሳሎን ዘሎ ካብ ምዝራብ፣ ኣብ ሽቓቕ ዘሎ ንምዝራብ፣ ኣብ መደቀሲ ዘሎ ምዝራብ ገዲፍና እንታይ ክንገብር ኣለና ንርኣያ ሕጂ። Very very useful tip እያ እዚኣ። So go to your child and put your hand on their shoulder. ትኽ ኢልካ ኪድ ናብቶም ቆልዑ ኣብቲ ዘለዎ ቦታ ኢድካ ኣብ መንኩቦም ኣውሪድካ ድማ እቲ ዝበሃል ክንሪኦ ኢና ሕጂ። እቲ ኢድካ መንኩቦም ተንኪፍካ ከምኡ ድማ ዓይኒ ዓይኖም እናጠመትካ ዓይነይ ጠምተኒ እናበልካ፣ ኣነ ከምኡ ብል እየ ብዙሕ ግዜ ጥቃይ እንተለዉ ዝኾነ ሓበሬታ ከብቲ ኮይነ ናብ ዓይነይ ጠምቱኒ እየ ዝብል። Then give the same instruction respectfully and firmly. So መጀመርያ ኣብ ቦታ ዘለዎ ከይድካ ኢድካ ኣብ መንኩብካ ምውራድ ፍቕሪ ዝገልጽ። ስለዚ ኢድካ ኣብ መንኩብካ ሪኢኻ ጠምተኒ ኢልካ ዓይኖም እናጠመትካ እታ ትግባእ ነብስኻ ክትሕፀብ ኢኻ፣ ከምዚኣ ክትገብር ኢኻ፣ ድሕሪኡ ከምዚ ክትገብር ኢኻ፣ ብጃማኻ ቀይር፣ ነብስኻ ንኣብነት ገለ ገለ ዝፈትዎ መፅሓፍ እንተለዎም ከንብብ እየ ክብሉኻ ከለዉ ኦኬ እንታይ ክትብል ኣለካ? ንኸተንብብ መጀመርያ ብጃማኻ ቀይር፣ ነብስኻ ተሓፀብ። እቲ ክትብል ከለኻ ድማ ናይ ቅጥሮ ዘይኮነ ሕጊ ምዃኑ ወይ ከዓ ክግበር ዘለዎ ምዃኑ ግን ብክብሪ ድማ ክስቶ ወደይ ነብስኻ ተሓፀብ፣ ብጃማኻ ቀይር፣ ስንኻ ተሓፂብካ ሽዑ መፅሓፍካ ተንብብ፣ ሽዑ እታ ትገብራ ንክንድዚ ሰዓት ንክንድዚአን ደቃይቕ ክትገብረን ኢኻ ብምባል ነቲ ዝግብኣና መልእኽቲ ከነመሓላልፍ ንኽእል። So this is really really helpful. So በዚ እንድሕሪ ኢልና እቲ ትእዛዝና ብዘይ ቃል ዓለም ክመሓላለፈልና ከም ዝኽእል ትነግረና ኣላ። I think very useful. So እዚ ነገራት እዚ ከምዚታት ከምፅኣልኩም ትደልዩ እንድሕሪ ኮይንኩም ላይክ ግበሮ ነዛ ቪድዮ ፕሊዝ፣ ኣብ ኮሜንት ድማ ሓብሩኒ። ንመዕበያ ዝሕግዝ ብዙሕ ግዜ ሕተቶ ነይረ እየ ግን ይረክብ ኣይነበርኩን ትሕዝቶ ንዑ ዝኾነ። ሕጂ ግን ክረክብ ጀሚረ ስለ ዘለኹ ዘድልየኩም እንተኮይኑ ሓብሩኒ። ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ልዕሊ 10 ዓመት ኣብ ኤውሮጳ ድሕሪ ምቕማጥ፣ ልዕሊ 50 መጽሓፍቲ ናይ ውልቃዊ ዕቤትን ናይ ቁጠባን ድሕሪ ምንባብ፣ ከምኡ እውን ሰለስተ ናይ ዩኒቨርሲቲ ዲግሪ ድሕሪ ምውሳድ፣ ብዛዕባ ህይወት ዝተምሃርክዎን ዝፈለጥክዎን ምኽሪ እዚ ይመስል። መጀመርያ ንሎምን ንጽባሕን ዝኾነካ ፍልጠት ሓዝ። እቲ ፍልጠት ድማ ብዝተኻለ መጠን ብኡ ክትነብርን ክትሰርሕን ጽዓር። እታ ካልኣይቲ ምኽሪ ድማ ገንዘብ ልዕሊ ማንም ነገር ኣገዳሲ እዩ። ስለዚ ኣመጻጽኣ ገንዘብ ጥራይ ዘይኮነስ ኣተሓሕዝኡን ኣዋፍርኡን ክትፈልጥ ክትክእል ኣለካ። እታ ሳልሰይቲ ድማ ንዓኻ ሎሚ ጽባሕ ድማ ንደቅኻ ዝኸውን ገዛ ድዩ ወፍሪ ድዩ ትካል ድዩ ክትገብር ኩሉ ግዜ ክትሓስብ ኣለካ። እዚአን ሰለስተ ነጥብታት እናተመላልኣ ዝኸዳ ነጥብታት እየን። ናብዚ ኩሉ ጉዕዞ ክሕግዝ ይኽእል እዩ ዝበልክዎ ኣነን ብጾተይን ኮይና ዝተፈላለየ ኮርሳት ቀሪብናልኩም ኣለና። እምበኣር ምስ ጉዕዞ ህይወትኩም ይሳነ እዩ ዝበልኩሞ ኣቲኹም ርኢኹም ክትጥቀሙሉ ብትሕትና ይዕድመኩም። ሊንክ ኣብ ታሕቲ ኣለኩም፣ ኣብ ዝጠዓመኩም ግዜ ወሲድኩም ክትመሃሩ።